ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 25 ለካቲት 2023 ኣብ ዝተዳለወ ዜናታት፣ ኣብ ኤርትራ ከተማ ከረን ዝርከብ ሆስፒታል መነጸር ዓይኒ ከፍሪ ከም ዝጀመረ ምሕባሩ፣ ኣብ ኢትዮጵያ ኣብቲ ምስ ኬንያ ዘዳውብ ዞባ ቦሮና ብሰንኪ ድርቂ ካብ እንስሳታት ሓሊፉ ህይወት ሰባት ክጠፍእ ከም ዝጀመረ ምሕባሩ፣ ጌታቸው ረዳ ብዛዕባ ምምስራት ግዝያዊ መንግስቲ ዝሃቦ ሓበሬታን ምስ መንግስቲ ፈደራል ዘተ ከካይዱ ይደልዩ ከም ዘለዉ ምግላጹን፣ ፕሬዚደንት ዩክሬን ቮሎዲሚር ዘለንስኪ ኣብቲ ቻይና ኲናት ዩክሬን ደው ንኽብል ዘቕረበቶ እማመታት ሰላም ንምዝታይ ምስ መራሒ ቻይና ክራኸብ ድልየት ከም ዘለዎ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ኣብ ከተማ ከረን ዝርከብ ሆስፒታል መነጸር ዓይኒ ከፍሪ ከም ዝጀመረ ካብ ኤርትራ ዝወጸ ዜናታት ሓቢሩ። እቲ መነጸራት በቲ ኣብቲ ሆስፒታል ዝርከብ ክፍሊ ሕክምና ዓይኒ ዝስራሕ ምዃኑ እዩ እቲ ጸብጻብ ዝጠቅስ። ኣብቲ ንሓላፊ እቲ ክፍሊ ዝኾነ ካሕሳይ ስዩም ብምጥቃስ ዝወጸ ጸብጻብ፣ ተገልገልቲ ዝተኣዘዘሎም መነጽር ብቐረባን ብናጻን ከም ዝወሃቦም ተሓቢሩ። እቲ ሆስፒታል ኣብ ዝሓለፈ ዓመት ንልዕሊ 750 ሰባት መጥባሕቲ ዓይኒ ኣካይዱ ኣሎ። ኣብ 2023 ድማ ሰሙናዊ ኣስታት 45 መጥባሕቲ ይገብር ከም ዘሎ እቲ ጸብጻብ የረድእ። ኣብቲ ዞባ ልሙዳት ዝኾኑ ሕሙማት ዓይኒ ግላኮማ፣ ሓበላን ዝተፈላለዩ ረኽስታትን ምዃኖም ክኢላታት ይገልጹ። ብ1994 ኣብ ኣስመራ ዝተመስረተ ትካል መፍረ ሰብ ሰርሖ መነጽር ውሽጢ ዓይኒ ፍረድ ሆሎውስ ብደረጃ ዓለም ተወዳዳሪ ዝኾነ ፍርያት ብርትዓዊ ዋጋ ከም ዝቕርብ ይፍለጥ። ኣብታ ከተማ ዝርከብ ፍሉጥ ሆስፒታል ብርሃን ዓይኒ ምስ ትካል ፍረድ ሆሎውስ ብምሽራኽ ነቶም ኣብታ ሃገር ቀንዲ ጠንቂ ዑረት ዓይኒ ዝኾነ ሕማማት ትራኮማን ሓበላ ዓይንን ንምጥፋእ ከም ዝነጥፍ ይግለጽ። ሰብ መዚ ጥዕና ኤርትራ ከም ዝብልዎ ዓመታዊ ልዕሊ 80,000 ሰባት ኣገልግሎት ጥዕና ዓይኒ ክረኽቡ እንከለዉ ልዕሊ 5,000 ካብዚኦም መጥባሕቲ ሓበላ ዓይኒ እዩ ዝግበረሎም። ንኻልኦት ልዕሊ 1,600 ሰባት ድማ ካብ ዑረት ዘድሕን ካልእ መጥባሕቲ ተኻይድሎም ይብሉ። ኣብታ ሃገር ዘሎ ኣገልግሎት ጥዕና ብስእነት ሕክምናዊ መሳርሕን ክኢላዊ ዓቕሚ ሰብን እንዳተዳኸመ ክመጽእ ዝጸንሐ ኮይኑ፣ ብዙሓት ኤርትራውያን ዝሓሸ ሕክምናዊ ኣገልግሎት ንምርካብ ናብ ጎረባብቲ ሃገራት ዝኾና ኢትዮጵያን ሱዳንን ብምውጻእ ልዑል ወጻኢታት ክኸፍሉ እዮም ዝግደዱ። ኣብ ኢትዮጵያ ኣብ ቦሮና ንሓሙሽተ ተኸታተልቲ እዋናት ዝናብ ብዘይምርካቡ ዝገደደ ብዝመጸ ድርቂ 3.5 ሚልዮን እንስሳታት ከም ዝሞታ ናይቲ ዞባ ምምሕዳር ከም ዝገለጸ ናይ ውሽጢ ሃገር መራኸቢ ብዙሓን ሓቢረን። ሓደ ነባሪ ዞባ ቦሮና ንማዕከን ዜና ቢቢሲ ኣብ ዝሃቦ መግለጺ፣ ብምኽንያት ጥምየት ቅድሚ ሓደ ሰሙን ወዲ 16 ዓመት ውላዶም ከም ዝሰኣኑ እውን ተዛሪቡ። ኣመሓዳሪ እታ ወረዳ ኣንጌ ዋሪዮ ኣብታ ወረዳ ብዘጋጠመ ሕጽረት መግቢ ብዝተሓዝ ህጻን 2 ወርሒ ዝርከቦም ሸውዓተ ሰባት ከም ዝሞቱ ገሊጹ። ሰባት ብዘይ መግቢ ብዙሕ መዓልታት ይሕልፉ ኣለዉ፣ ጥሪት ሃሊቐን እየን ክብል እውን ተዛሪቡ። ሓላፊ ቤት ጽሕፈት ውሕስና መግብን ምክልኻል ሓደጋን እታ ወረዳ ገልመ ሙሉ ግን ብምኽንያት ጥምየት ሰባት ይሞቱ ኣለዉ ዝብል ሓበሬታ ከም ዘይበጽሖ ብምግላጽ፣ ህጻናትን ኣረጋውያንን ግን ብምኽንያት ሕጽረት መግቢ ካብ ዝሰዓቡ ቀለልቲ ሕማማት ይሓውዩ ኣለዉ ክብል ተዛሪቡ። እቲ ኣብታ ዞባ ዘጋጠመ ድርቂ ኣብ ልዕሊ እንስሳታት ኣዝዩ ዝኸፍአ ጉድኣት ከስዕብ እንከሎ፣ ብኣማኢት ዝቑጸሩ ጥሪታት ዝሰኣኑ ኣርባሕቲ እንስሳታት ብዙሓት እዮም። ክሳብ ሕጂ ብዘሎ ሓበሬታ ድማ ኣስታት 800,000 ሰባት ህጹጽ ረድኤት መግቢ ከም ዘድልዮም ተገሊጹ ኣሎ። ኣብ ዞባታት ጉጅን ምዕራብ ጉጅን እውን ልዕሊ 600,000 ሰባት ኣብ ተመሳሳሊ ኩነታት ከም ዝርከቡ ሰበ ስልጣን እቲ ከባቢ ገሊጾም። ቤት ጽሕፈት ስግኣት ሓደጋን ኣመራርሓ ስራሕን ዞባ ጉጂ ኣብቲ ዞባ ብድርቅን ጸገምን ጸጥታን ልዕሊ 500,000 ነበርቲ ሓገዝ ከም ዘድልዮም ብምግላጽ፣ ዝተወሰኑ ሰባት ጥራሕ ሓገዝ ይረኽቡ ከም ዘለዉ ሓቢሩ ኣሎ። ናይ ውድብ ሕቡራት ሃገራት ቤት ጽሕፈት ኣወሃሃዲ ሰብኣዊ ረድኤት ብድርቂ ዝተጠቕዑ ክልላት ብለበዳ ሕማም ኮሌራ እውን ይጥቅዑ ከም ዘለዉ ኣፍሊጡ ኣሎ። ኣብ ደቡብ ኢትዮጵያ፣ ኬንያን ሶማልያን ተኸታታሊ ሓሙሽተ ናይ ዝናብ ወቕትታት ፈሺሎም እዮም። በዚ ምኽንያት ድማ ሚልዮናት ሰባት ንህጹጽ ሰብኣዊ ረድኤት ተቓሊዖም እዮም ዝርከቡ። ትካል ጥዕና ዓለም ቅድሚ ሒደት መዓልታት ኣብ ዘውጽኦ መግለጺ፣ ንሓሙሽተ ወቕትታት ዝናብ ብዘይምዝናቡ 24 ሚልዮን ሰባት ንዝኸፍአ ሕጽረት መግቢ ተቓሊዖም ኣለዉ ኢሉ ነይሩ። ኣብ ክልል ኦሮምያ ዞባ ቦሮና እውን ብምኽንያት ደርቂ ልዕሊ 800,000 ሰባት ህጹጽ ረድኤት መግቢ ከም ዘድልዮም ሓላፊ ቤት ጽሕፈት ውሕስነት መግብን ምክልኻል ሓደጋን እታ ዞባ ተዛሪቡ ነይሩ እዩ። መንግስታውያንን ዘይመንግስታውያን ትካላት ብሓባር ኮይኖም ዝሰርሕዎ ዳህሳስ 867,140 ሰባት ህጹጽ ረድኤት ከም ዘድልዮም የርኢ ብምባል ኣብታ ዞባ ዝርከባ ኩለን ወረዳታት ብድርቂ ከም ዝተጎድኣ ተገሊጹ። ይኹን እምበር ክሳብ ሕጂ ዝቐርብ ዘሎ ደገፍ ኣዝዩ ትሑት ከም ዝኾነ ነበርትን ኣመሓደርትን እታ ወረዳ ይሕብሩ። መራሕቲ ክልላዊ መንግስቲ ትግራይ ኣብቲ ክልል ቅድሚ ግዝያዊ መንግስቲ ምትካሉ ምስ ፈደራል መንግስቲ ዘተ ከካይዱ ምቅርራባቶም የጻፍፉ ከም ዘለዉ ገሊጾም ክትብል ኢትዮጵያን ሪፖርተር ትበሃል ማዕከን ዜና ኢትዮጵያ ገሊጻ። ብመሰረት ሓበሬታ ናይታ ማዕከን ግና መንግስቲ ፈደራል ዝህቦ ዘሎ ግብረ መልሲ ምስቲ ብወገን ትግራይ ዝረአ ዘሎ ደረጃ ህጹጽነት ዝመጣጠን ኣይኮነን ኢላ። መንግስቲ ፈደራልን ትግራይን እቲ ኣብ ሰሜን ኢትዮጵያ ንክልተ ዓመታት ከካይድዎ ዝጸንሑ ኲናት ኣብ ደቡብ ኣፍሪቃ ከተማ ፕሪቶርያ ብዝፈረምዎ ስምምዕ ዘላቒ ምቁራጽ ተጻብኦታት ጠጠው ከብሉ ድሕሪ ምስምምዖም፣ ኣብ ሓደ ካብ ዓንቀጻት እቲ ስምምዕ፣ እቲ ስምምዕ ተግባራዊ ምስ ኮነ፣ ወከልቲ ክልላዊ ባይቶን ፈደራልን ንምምራጽ ሃገራዊ ቦርድ ዘማእዝኖ ምርጫ ክሳብ ዝካየድ፣ ኣብ መንጎ ክልቲኦም ወገናት ብዝካየድ ዝርርብ ንኹሉ ዝሓቁፍ ግዝያዊ ክልላዊ መንግስቲ ክምስረት ኣለዎ ዝብል እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድማ ኣብ ዝሓለፈ ወርሒ ድሕሪ ኲናት ትግራይ ንመጀመርታ እዋን ምስ መራሕቲ ትግራይ ኣብ ዝተራኸበሉ ዘተ፣ ኣባላት ጉጅለ ዘተ ትግራይ ንጉዳይ ባጀት ከልዕሉ እንከለዉ፣ እቲ ግዝያዊ መንግስቲ ድሕሪ ምቋሙ ዝፍጸም ከም ዝኸውን ተገሊጹ ነይሩ እዩ። ሕጂ እዛ ዘ ሪፖርተር እትበሃል ማዕከን ዜና ዘርጊሓቶ ኣብ ዘላ ሓበሬታ ድማ፣ ንኣባል ፈጻሚ ስራሕን ሓደ ካብ ላዕለዎት መራሕቲ ትግራይን ዝኾነ ጌታቸው ረዳ ብምጥቃስ፣ ኣብዚ እዋን ምስ መንግስቲ ፈደራል ዘተ ንምግባር ኣብ ምድላው ኢና ንርከብ። ምስ መንግስቲ ፈደራል ኣብ ስምምዕ ከይበጽሓና ዝኾነ ዝግበር ነገር የለን። ፈደራል መንግስቲ ከምዚ ንሕና ንዳለዎ ዘለና ይዳለዉ ኣለዉ ድዮም የለውን ከረጋግጽ ኣይክእልን እየ ኢሉ ከም ዝሓበራ ገሊጻ ኣላ። ጌታቸው ረዳ ነዛ ማዕከን ኣብ ዝሃቦ ሓበሬታ፣ ምስ መንግስቲ ፈደራል ዝግበር ዝርርብ ግዝያዊ መንግስቲ ኣብ ምትካል ኣገዳሲ ከም ዝኾነ እዩ ተዛሪቡ። ንሱ ነዛ ማዕከን ኣብ ዝሃቦ ሓበሬታ ኣስዒቡ፣ እቲ ግዝያዊ መንግስቲ ንምቋም ክንገብሮ ዝግብኣና ኣድላይ ምድላዋት ንገብር ኣለና። ናትና ውሳነ ናይ መወዳእታ ውሳነ ክኸውን እዩ ማለት ግን ኣይኮነን። መንግስቲ ፈደራል ነቲ እማመና ሙሉእ ብሙሉእ ይኹን ብኸፊል ክቕበሎ ይኽእል እዩ። እዚ ኸኣ ድሕሪ ዘተ ክረአ ዝኽእል ብምባል ነዛ ማዕከን ክሕብር እንከሎ፣ ምስ መንግስቲ ፈደራል ክዘራረብሉ ደልዮም ዘለዉ ነጥብታት ግና ኣየነጸረን። ጌታቸው ረዳ ኣብ መወዳእታ ብዛዕባ እታ መንግስቲ ፈደራል ዝቃወማ ዘሎ ብውድብ ሕቡራት ሃገራት ዝቖመት ኣብ ግዜ ኲናት ዝተፈጸሙ በደላት ከተጻሪ እትደሊ ዘላ ኮሚሽን ክኢላታት ሰብኣዊ መሰላት ኣብ ኢትዮጵያ መንግስቲ ፈደራል ክቕበላ ንመክር ክብል ተዛሪቡ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብቲ ቻይና ኲናት ዩክሬን ደው ንኽብል ዘቕረበቶ እማመታት ሰላም ንምዝታይ ምስ መራሒት ሃገር ክራኸብ መደብ ከም ዘለዎ ገሊጹ። ቀዳማይ ዓመት ዝኽሪ ወራር ሩስያ ኣመልኪቱ ኣብ ዝሃቦ መግለጺ፣ እቲ እማመ ቻይና ኣብ ሰላም ምድላይ ከም ዝተሳተፈት ዘመልክት ምዃኑ ገሊጹ። ቻይና ንሩስያ ኣጽዋር ከም ዘይተቕርብ ብሓቂ ክኣምን እደሊ ኢሉ። ቻይና ኣቕሪባቶ ዘላ ናይ ዘተ ሰላም ውጥን ምኽባር ሃገራዊ ልኡላውነት እዩ ዝጠልብ። ይኹን እምበር፣ እቲ ናይ 12 ነጥቢ ሰነድ ሩስያ ሰራዊታ ካብ ዩክሬን ክትስሕብ ከም ዘለዋ ብፍሉይ ኣይገልጽን። ብተወሳኺ፣ ምጥቃም ሓደ ወገን እገዳ ይኹንን። ሰበ ስልጣን ቻይና ክሳብ ሕጂ ነቲ ዘለንስኪ ዝገበሮ ጻውዒት ብግልጺ መልሲ ኣይሃቡሉን። እዚ ከምዚ ኢሉ እንከሎ ድማ፣ ሩስያ ነቲ ናይ ቻይና ናይ ሰላም እማመታት ንኢዳቶ ኣላ። ኣብ መጀመርታ ናይዚ ሰሙን፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ቻይና ንሩስያ ኣጽዋርን ተተኮስትን ክትቅርብ ትሓስብ ከም ዘላ ገሊጹ ነይሩ እዩ። ቻይና ግና ነቲ ክሲ ሓቅነት የብሉን ብምባል እያ ነጺጋቶ። ብዓርቢ፣ ማዕከናት ዜና ኣሜሪካ፣ ቻይና ናብ ሩስያ ሰብ ኣልቦ ነፈርትን መዳፍዕን ንምልኣኽ ትሓስብ ከም ዘላ ሓቢሮም እዮም። ብዛዕባ ውጥን ሰላም ቻይና ዝተሓተተ ፕሬዚደንት ኣሜሪካ ጆ ባይደን፣ ብዓርቢ ንኤቢሲ ኒውስ ኣብ ዝሃቦ ሓበሬታ፣ እቲ ውጥን ፑቲን የጣቕዓሉ ኣሎ፣ ስለዚ ከመይ ኢሉ እዩ ጽቡቕ ክኸውን ዝኽእል? ኣብቲ ውጥን ንኻልእ ሰብ ዝጠቅም ነገር ከም ዘሎ ዘመልክት ነገር ኣይረኣኹን ክብል ወሲኹ ገሊጹ። እዚ ናይ ቻይና እማመታት ላዕለዋይ ዲፕሎማሰኛ እታ ሃገር ዋንግ ዪ ናብ ሩስያ ዝገበሮ ምብጻሕ ስዒቡ ዝመጸ እዩ። ንሱ ብረቡዕ ምስ ፕሬዚደንት ፑቲንን ሚኒስተር ወጻኢ ጉዳያት እታ ሃገር ሰርጌይ ላቭሮቭን ተራኺቡ ነይሩ እዩ። ድሕሪ እቲ ዘተ ዋንግ ዪ፣ ሃገሩ ቻይና ምስ ሩስያ ፖለቲካዊ ምትእምማን ከተሐይልን ንኣተሓባበርቲ ስትራቴጂካዊ ምውህሃድ ከተደልድልን ድልውቲ ምዃና ምግላጹ እቲ ብመንግስቲ ዝመሓደር ማዕከን ዜና ሽንህዋ ናይ ቻይና ጠቒሱ ነይሩ እዩ። እዚ ይኹን እምበር፣ ሕጂ ሰበ ስልጣን ምዕራባውያን ሃገራት ነቲ ዝቐረበ ናይ ቻይና እማመታት ዝሑል ኣቀባብላ ገይሮምሉ ኣለዉ። ሓላፊ ኔቶ ጀንስ ስቶልንበርግ፣ ቻይና እቲ ዘይሕጋዊ ወራር ዩክሬን ክትኩንን ስለ ዘይከኣለት ብዙሕ ተኣማንነት የብላን ኢሉ። ፖላንድ ድሮ ኣርባዕተ ብጀርመን ዝተሰርሓ ታንክታት ሊዮፓርድ ዳግማይ ናብ ዩክሬን ከም ዝለኣኸት፣ ዝያዳ ንምልኣኽ እውን ድልውቲ ምዃናን ገሊጻ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።